ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን ትምነኹ። ንሎሚ እውን ብሓድሽ ትሕዝቶ መፂናኩም ኣለና። ሰላም ምክትታል፣ ሓቢርና ንምሃር፣ ሓቢርና ድማ ንዕበ። ንሎሚ ኣርቲክል der፣ die፣ das ዝብል ክፋል ኢና ክንርኢ ማለት እዩ። ኣብ ዝሓለፈ ኣርቲክል ኢም ዳቲቭ ኣብ ኣኩዛቲቭ ቅሬታ ክንርኢ ጸኒሕና። ሕጂ ኸዓ ኣርቲክል der፣ die፣ das ን ብጸወታ እናተጻወትና ክንቅጽል ኢና ማለት እዩ። ደጊመ ሰላም ምክትታል። Das Ball ist super schön። እታ ኩዕሶ ኣዝያ ጽብቕቲ እያ ክንብል ተዛዚና ማለት እዩ። ባል ኣርቲክል ናቱ der ስለ ዝወስድ ባል ማለት ኩዕሶ ማለት እዩ። ስለዚ der Ball ንብል። Der Ball ist super schön ንብል ማለት እዩ። Das Schnupfen ሲንጉላር፣ እዚ ኸዓ ሽኑፈን ማለት ከዓ ከምዚ ሓሳስያ ናይ ኣፍንጫ ክገብረልካ እንከሎ ሽኑፈን ይበሃል ማለት እዩ። እዚ ኸዓ ኣርቲክል ናቱ ኸዓ der ኢና ንብል። Der Schnupfen ከዓ ንብል። Welche Artikel passt እዚኣ ኸዓ Garten ማለት ከዓ ጀርጂን ማለት እዩ። እቲ ኣርቲክል ናቱ ኸዓ der ኢና ንብል። ሰብቲ der Garten ንብል። Schinken ከዓ ሲንጉላር እዩ። Einzel ማለት እዩ። ሽንከን ከዓ ናይ ሓሰማ ከም ዝምህርቲ ዘሎ ዓይነት ኣሎ። ኣብ ባን ጭንካ ዝብላዕ ናይ ሓሰማ ኮይኑ ግን ከዓ ሽንከን ይበሃል ማለት እዩ። ኣርቲክል ናቱ ከዓ der Schinken ይኹን ማለት እዩ። Welche Artikel passt ከዓ ታስታቱር ዝበሃል ከዓኒ እዚ ኪቦርድ ናይ PC ናይ ኮምፒውተር ማለት ታስታቱር ይበሃል። ኣርቲክል ናቱ ከዓ die ይወስድ። ኩሉ ግዜ እዚኦም die ዝወስዱ እቲ UR ዝውድእ die ይወስድ ማለት። ስለዚ die Tastatur ከዓ ይበሃል። ኔክስት Koffer። ኮፈር ማለት ከዓ ቦርሳ፣ እዚ ናይ ፍሉክሶይ ክንገይሽ እንከለና ንጥቀመሉ ዓቢ ኮፈር ማለት እዩ። ዓበይቲ ኮፈር ይበሃል። ኣርቲክል ናቱ ከዓ der Koffer፣ der ከዓ ይኸውን ማለት እዩ። ሶ welche Artikel passt ከዓ እዚኣ ከዓኒ ክላሰ ትብል ዘለኻ። ክላሰ ማለት ክላስ ማለት ንኣብነት ከምዚ neunte Klasse፣ zehnte Klasse፣ 11. Klasse፣ achte Klasse ንብለሉ ማለት እዩ። ሶ die Klasse ትኸውን እዚኣ die Klasse። Zwiebel፣ Zwiebel ማለት ከዓ ሽጉርቲ ማለት እዩ። ናታ ኣርቲክል ከዓ die Zwiebel ከዓ ይበሃል። Zwiebel ከዓ ኣርቲክል ናቱ ማለት እዩ። Also Brief ማለት ከዓ ደብዳቤ ማለት እዩ። Brief schreiben ከም ዝበሃል Brief ማለት ደብዳቤ ማለት እዩ። ኣርቲክል ናቱ ከዓ der Brief ንብል። Der Brief ንብል። Welche Artikel passt ከዓ እዚኣ ናይ መወዳእታ ሕቶ ከዓኒ Katze ማለት ከዓ ድሙ ማለት እዩ። ኣርቲክል ናቱ ከዓ die Katze ንብል። Die Katze ንብል። ሶ ኣርቲክል ምፍላጥ ብጣዕሚ እዩ ኣገዳሲ ዘለዎ፣ ብጣዕሚ እዩ ጥቕሚ ዘለዎ። ምኽንያቱ እንተ ደኣኒ ኣርቲክል ተፈሊጥናዮም፣ ድሓር ኣብ ኖሚናቲቭ፣ ኣብ ኣኩዛቲቭ፣ እንደገና ኣብ ጀነቲቭ ክኸውን ከሎ ድማ እቲ die ዘሎ ናብ እንታይ ከም ዝቕየር፣ እቲ das ዘሎ ናብ እንታይ ከም ዝቕየር፣ እቲ der ዘሎ ከዓ ናብ እንታይ ከም ዝቕየር ከዓኒ ኣይንሽገርን ኣይንጽገምን ማለት እዩ። ክንዛረብ ክንጽሕፍ ከለና ድሓረይ ኣይንሽገርን ማለት እዩ። ንኣብነት ኣነ ሕጂ ብሪፍ ጽሕፍ ኣለኹ ክብል ተኾነ ich hab einen Brief geschrieben ወላ ክብል ክእል። ሓንቲ ብሪፍ ጽሒፈ ነይረ ክብል ተኾይነ ich habe einen Brief geschrieben ክብል እየ። ሶ ባይሽፒል ወላ እንተ እዚኣ Katze ትብል ዘለኻ ድሙላት ንክብል ተኾይነ ከዓ ich habe eine Katze ክብል። Ein ኣይብልን እየ። Eine Katze፣ ich habe eine Katze ማለት እዩ። ስለምንታይ? እታ Katze ኣርቲክል die ስለ ዝወስድ ማለት እዩ። ኣርቲክል ኣዝዮም ጥቕሚ ዘለዎም እንተ ተረዲኦምና፣ እንተ ፈሊጥናዮም ማለት እዩ። ምክንያቱ ኣርቲክል unbestimmte ኣርቲክል ኣሎ፣ bestimmte ኣርቲክል ኣሎ፣ ኔጋቲቭ ኣርቲክል ዝበሃል ኣሎ ማለት እዩ። ድሙላት ንክብል ተዳ ኮይነ ich habe eine Katze ክብል እየ። ድሙ የብለይን ክብል ተኾይነ ich habe keine Katze ክብል እየ። Keine Katze ክብል ይኽእል እየ። እንተ ደኣ ነዚኣ ድሙ ርእያ ኣለኹ ክብል ተኾይነ ከዓኒ ich sehe die Katze፣ ich sehe die Katze ኣኩዛቲቭ ይኸውን ማለት እዩ። ስለዚ ኣርቲክል ኣዝዩ ጥቕሚ ኣለዎ፣ ኣዝዩ ድማ ጥቕሚ ኣለዎ እንተ ኣፍሊጥናዮ፣ እንተ ተረዲእናዮ ማለት እዩ። ምክንያቱ ኣብቲ ኣኩዛቲቭን ኣብ ዳቲቭን ኣብ ጀነቲቭን ስለ ዝጠቕመና ማለት እዩ። ክንዛረብ እንከለና እውን ስለ ዝጠቕመና፣ ቅኑዕ ዝኾነ ግራማቲክ ክንዛረብ ስለ ዝሕግዘና ማለት እዩ። ንኣብነት ኣነ ንሓደ ከልቢ ርእዮ ተሃልየ ich sehe die Hund፣ ኣርቲክል ናቱ der ስለ ዝወስድ ich sehe den Hund ኢና ንብል ማለት እዩ። ኣኩዛቲቭ ስለ ዝኾነ ማለት እዩ። ልክዕ ከምዛ Katze ከዓ ንብላ ዘለና ማለት እዩ። Ich sehe die Katze ኢና ንብል፣ die Katze ንብል ማለት እዩ። ሶ ኣይቅየርን ኣብ ኣኩዛቲቭ ስለ ዝኾነ ማለት እዩ። Sehen ኣኩዛቲቭ ስለ ዝኾነ ማለት እዩ። ሶ ምናልባት ኣብ ቀጻሊ ከም ጠቕመና እዩ ዝበልናዮ ብኣርቲክል ጥራሕ ዝኸዱ እናተጻወትና ክንቅጽል ኢና። ኣብ ቀጻሊ ግን ብኻልእ ትሕዝቶ ካብ ዝመጸኩም ኣብ ዘለኹም ሰላምን ጥዕናን ይምነ። ጠጥዑሙ ሰሰናዩ ንዓኹም። ቻው።